ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ኣብ ቶኮር ቆሪሶም ድማ ሰዓት 9:30 ኣቢሎም ስዋኪን በጺሖም። ሰዓታት ስራሕ ሱዳን ክሳብ ሰዓት 2 ስለ ዝኾነ ከዕርፍ ከይበለ ጉዕዞ ቀጺሉ። ክሳብ ሰዓት 2 ዝበዝሕ ክፋል ስርሑ ብምስላጥ ድሕሪ ምሳሕ ናብቲ ኣብ ከባቢ ሰላልብ ዝነበረ መኽዘን ኢደ ስርሓት ብምኻድ እንዳ ሓጺን ዝለኣኽዎ ኣቑሑ ጠርኒፉ ወዲኡ። ናይ ኣጋ ምሸት ዝተረፎ ቀንጠመንጢ ዓዳዲጉ ኣዕሪፉ ሓዲሩ ኣንጊሁ ንስዋኪን ምስ ተበገሰ መኪና ኢንጎልፋረ ገይራ ሽግር ስለ ዝፈጠረትሉ ንዓኣ መታን ከዕሪ ኣቕቲሩ ክብገስ ተገዲዱ። ኣብ ስዋኪን ምስ በጽሐ መኪና ኣብ ጋራጅ ኣእትዩ ውራይ ሰብነቱ ምሕጻብን ምስሑን ገይሩ። መኪና ድልውቲ ምስ ኮነት ዘይትን ማይን ተቖጻጺሩ ክብገስ እናበለ ከሎ ንመራፊት ትኸይድ መኪና ከም ዘላ ዝሰምዐት ስንክልቲ ሳንጣኣ ተሰኪማ ገፈፍ እናበለት ናብ ካስትሮ ገጻ ቀሪባ። ልብ ወለድ ዛንታ ሮዛን ሰሌን መበል 51 ክፋል። ዝባኑ ሂብዋ ጸኒሑ ገጹ ግልብጥ ምስ ኣበለ ብጭሕሙ ኣለልያቶ። እውይ፣ ካስትሮ ዲኻታ? እናበለት ብናፍቖት ክትስዕሞ ጀሚራ። ብህይወት ዘላ ይመስሎ ስለ ዘይነበረ ተሰዓዒሞም ምስ ወድኡ፣ እውይ፣ ኣንቲ በየን በርየክ ክንዲ ጸበላዕ? እምቧዕ! ኢልዋ። ብቖራጽነታ ኣዝዩ ዝድነቕ ነይሩ። እዋ፣ ኬፍከ ካስትሮ? ኢትሪ ጸበላዕ፣ ጥዕናኺ ከመይ ኣለኺ? ሓሪፍ ኣለና ያ ካስትሮ። ዋንታ ዘይሞተ ስረኸ ብባ፣ በየን ዳኸ በርየክ ጓለይ? ምስ በላ፣ ከም ቦታ እኳ ኣብ እንዳ ስንኩላን ኣብ ጀልሃንቲ እየ ዘለኹ። ሕጂ ግን ኣብ ዕርፍቲ ጸኒሐ ንቦታ እየ ዝምለስ ዘለኹ። ክትብል መሊሳትሉ ክምስ እናበለት። ባ፣ እፈልጦ ዶ ክኸውን ኢልክኒ ኢኺ? መን እፈልጥ ኣባል ብርጌድ 51 ዝነበረ ከይከውን? ክብል ሓቲትዋ ኣብ ማዕጾ መኪና እናተጸግዐ። ኣእ፣ ትፈልጦ ኣይመስለንን። ኣብ እንዳ ስንኩላን ኢና ተራኺብና። ከም ኣሃዱ ግን ኣብ እንዳ 58 ዝነበረ ወዲ መሓመድ ዝበሃል እዩ። ጀልሃንቲ ከም ዘለኹ ይፈለጥኩን እምበር፣ ንመራፊት ተቐይረ ክመጽእ ከለኹ፣ በጋጣሚ ዝተማላእናዮም ብጾት ስለ ዝነበሩ ኣብኡ ውዒልና ነይርና። ወይ ዘይምፍላጥ ክሓስም፣ ሽዑ ዕልል ምውዓልና ነይርና ማለት እኮ እዩ። እምባዕ! ኣነስ በን መራፊት ከም ዘለኻ ይፈልጥ ነይረ። በጋጣሚ ሓደ ኣባል እንዳ ራሕባ ንሓደ ዓርኩ ክርእይሉ ምሳና ውዒሉ ስለ ዝነበረ እዩ ሓቢሩኒ። እዋይ፣ በጋጣሚ ተራኺብና እምበር ንመራፊት ታሊ ክረኽበካ እዩ ነይሩ መደበይ። በል እንድያሞ እስከ፣ እናኸድና ከነዕልል ኢና። ኢሉ ሳንጣ ተቐቢሉ ኣብ መኪና ደይቡ። ጠረው ዝነበረት እግራ ጸጊማታ ተጣቢባ ክትድይብ ምስ ረኣያ ኸኣ፣ እዋይ ርሂጸ በላዕኽ፣ እዛ ጎያይቲ እግሪ ከምዚኣ ኮይና ተሪፋ። እዋይ ርሂጸ በላዕ፣ ኣብ ዓይነ ብርክኺ ዲኺ ተሃሪምኪ? ክብል ሓቲትዋ ብሓውሲ ድንጋጸ ደኒኑ ናብ እግራ እናጠመተ። ድሕሬኻ ነዊሕ ዘይጸናሕኩ፣ ዘን ታዕባናት ገይረናለይ እንድየን ያኸ። ምስ በለቶ፣ እምቧእ፣ እንታይ ትብሊ ጓለይ ኣንቲ ርሂጸ በላዕ? እንታይ ይበሃል እዚ ጓለይ? ሕጂ ኸን ኣኺልዋ ድዩ ጠረው ኮይና ተሪፋ ዋላ ገለ ተስፋ ኣለዋ? ዝብል ሕቶ ኣስዒቡላ። ሓቂ ዘረባ ብወገነይ ከምዚ ኢላ ትደርቕ ኣይመስለንን ነይሩ። ከምዚ ዝሪኣ ዘለኹ ግን ተስፋ ዘለዋ ኣይትመስልን። ኣኺልዋ እዩ። ሰብነተይ ረኻሲ ኮይኑ ጸኒሑ ያኸ። እቲ ቁስሊ ክሳዕ ዝሓዊ ትዕጸፍ ስለ ዝነበረት፣ ምስቲ ሽዑ ዝነበረ ቁሪ ኣኺልዋ ነቒጻ ተሪፋ። እዛ ናትካኸ ካብ ምሕጻር ወይ ረኽሲ ደሓን ድያ? ስቕ በሊ በጃኺ። ርሂጸ በላዕኻ ዘረባ ረኺብልኪ ዲኺ? ናይ በዓል ናተይ ኢላ መውጋእቲ ዘይኮነ፣ ሳክት እዮም እኮ ኣብ ክፍልታት ኮፍ ኣቢሎምና ዘለዉ ያኸ። ክተት ንበሃለሉ መዓልቲ መጽእ ኾን እምበር፣ ጠላዕት ኣጓብዝ ኣብዚ ዶ ተሰንኪትና ምውዓልና ኢልክና ኢኺ? ባዕ! እናበለ ካብቲ ዓቢ ቀጽሪ ጋራጅ ወጺኡ ኣብ ቀንዲ ጽርግያ ድሕሪ ምሕዋስ፣ በሊ እስከ ናይ ደቂ ሓይልናኸ እንታይ ከበር ትህብና? ኢልዋ። ከበር ደኣ ብጀምቢል እያ ካስትሮ። ኢላ ንገለ ካልኢታት ዝን ኢላ ጸኒሓ። ስማዕ እስኪ፣ ትዝክሮ ዶ እቲ ብርጅዋ ንብሎ ዝነበርና? ኣንቲ ነቲ ኣብ ኣኼባ ናይ ሓይሊ ኣብ ዋርድያ ደቂስካ እናበልና ኩሉ ግዜ እንነቕፎ ዝነበርና ዲኺ? ኣቲ ትሑልኩሲ ኔባ በልዮ። ሓደ መዓልቲ እኳ ተቐጺዑ ነይሩ ትዝክርዮ ተኾንኪ። ንውሕ ኢሉ ግን ተርባብ ፍሩያት ኣዒንቱ እንዲ ሓቀይ። ካላስ ፈሊጥካዮ ኣለኻ። ይብለካ ትማሊ ገለ ብጾት ዝለኣኹኒ ኣቑሑት ስለ ዝነበረ ክገዝኣሎም ኢለ ምስ ወዲ መሓመድ ንፖርት ሱዳን ይኸደልካ። ኣብቲ ድኳናት ዘወር እናበልና ከለና ሃንደበት ዓወንወን ክብል ምስ ረኸብክዎ ግርም ኢሉኒ። ዳሕራዩ ይገደልካ እምበር። ኣንታ ብርጅዋ እንታይ ደኣ ረኺቡካ እንተበልክዎ ዓጢጥዎ ድዩ? ሰውራ ዓንዴል ጥዒሙና ርሂጸ በላዕ ኣይብለንን። ዋ፣ ሰሊሙ ድዩ እቲ? ሓቲትዋ ካስትሮ ብሓውሲ ምግራም። ያኸ፣ ድሕሪ ምዝላቕ ዘይሓከመ? ሽዑ እንድዩ ዕርብ ኢሉ ዝበርጋግ። እቲ መሐጎሊ እቲ ደኣ ካልእ ብል። ብእውነት እብለኪ ኣለኹ፣ ዝኾነ ሰብ ኣብ ሰውራ እንተልዩ ዘበርክቶ ይስእን እዩ ዝብል ዘረባ ክሳዕ ቀረባ ግዜ ኣምነሉ ነይረ። ከም በዓል ንሱ ዝኣመሰሉ ብእንግድዓ ብጾቶም ዝብልዑ ሰባት ምስ ረኣኹ ግን፣ እንተሰለሙ ሓላል እዩ፣ ዕዳ ቀለለ ኣብ ምባል በጽሐ። ወላሂ በዓል ንሱ እንተሃደሙ ውድብ ሸኸሙ ኣራጊፉ እምበር ዝጎደሎ ነገር የብሉን። ሰብ ብዝተፈላለየ ምኽንያት ክስልም ይኽእል እዩ ካስትሮ። ሰውራ ዓንዴል ጥዒሙና ምባል ግን ነውሪ እዩ። ክስዋእ ኢሉ እምበር ጠስሚ ክልከ ድዩ ተሰሊፉ? ያኸ ምሽቲ እዩ እዚ። ክንደይ ብጾት ምስ ውድብ ዘይኮረዩ፣ ከምኡ ክብሉ ግን ሰሚዕናዮም ኣይንፈልጥን። ኣየ ኣብ ኣኼባ መልሓሱ ከንውሕ፣ ንዘይፈልጥዎ ኣነ ዝበለ ጅግና ኮይኑ እዩ ዝምድር ነይሩ ዝፈገር። ኢላቶ ነድሪ ብዝተሓወሶ ቃና። እምቧእ፣ ኣቲ ናይዚ ንበይኑ እዩ በጃኺ። እቲ ጉልቡት ህጁም ኣላ እንተተባሂሉ ሓሚመ ጸሚመ ዘብዝሕ ዝነበረ መሰንኮርከ ገለ ኣይተዓረየን? ንሱ ደኣ ኣብ ምዝላቕ ምኒን እናበለ ጠሪሹ ተኸኽ ምስ ኣበለና፣ ኣብ ናይ ሓይሊ ቶሚን ይኺድ፣ ኣብኡ ሓርጭ ይሰፍር ተባሂሉ። ብድሕሪኡ ግን ናይ ቦጦሎኒታት ባህሊ ክቐውም ከሎ፣ መራሕ ቦጦሎኒ ምስኣቶም ተሓዊሱ ከበሮ ክሃርም ምስ ረኣዮ፣ ኦይ እናበለ ኣብኡ መዲብዎ። ንዓታቶም ድማ፣ ሓንሳብ ግጥመይ ነጺግኩሞ፣ ሓንሳብ ስለምንታይ ኣናውንሰር ዘይገበርኩምኒ? ኣብ ልዕለይ ሕማቕ ኣረኣእያ ስለ ዘለኩም ዕድል ከሊእኩምኒ ገለመታት ገለመታት እናበለ ትካቶም ኣስትይዎም ያኸ። ኣብ መንጎኦም ከማን ክንደይ ሕንፍሽፍሽ የትሎም ነይሩ። ኣብ መወዳእታ ኣብ ተበግሶ ባህሊ የለ ገለ የለ ያላ ኩላኻ ሰብ ክግደም ኣለዎ ምስ ተባህለ ነዛ ዓንካር ዓንካሪቱ ኣላታን የብላን ሓምሺሽዋ ሓዲግዋ። እውይ፣ እግሩ ባዕሉ ወጊእዋ። ኢሂታ፣ ዳር ትርኢት እዩ ዝኾነካ። ብትን ኣቢልዋ ያኸ። ኩሉ ሰብ እብለካ መራሕ ሓይሊ ከይተረፈ ሕደግዎ ይሙት ከይተልዕልዎ ስለ ዝበለ እቲ ኮፍ ኢልዎ ዝነበረ ቦታ ብደም ጨቂ ነይሩ። ደሓር ግን ክልተ ብጾት ደንጊጾም ኣልዒሎሞ። እዋእ፣ ንዕኮ ንዘለኣለም ኣይርስዖን እየ። ከመይ እንተበልኪ ኣብ ህይወተይ ስምብራት ዝፈጠረ ሓደ መሽኳ ሰብ እዩ ነይሩ። ሽዑ ገና ኣብ ክፍሊ ታዕሊም ነይርኪ ትኾኒ። ብዝኾነ ናይ ጋንታ ኣኼባ ምስ ተገብረ፣ ሃጸያዊ ባህሊ ከማዕብል ደልዩ ኢሉ ከም ዝነቐፈኒ ምናልባሽ ገለ ብጾት ኣዕሊሎምኺ ክኾኑ እዮም። ክገርመካ በጋጣሚ እየ ፈሊጠ። ኮለይ ኮይነ ነዊሕ ምስ ጸናሕኩ፣ መጀመርያ ካላሽን ሒዘ ኣብ ዝተኻፈልኩላ ውግእ ኣብ ጎኒ ሃለቃ እየ ነይረ። ሽዑ እዚ ክንዲ ግዛዕ መሰንኮር ራዕዲ ኣትይዎ ደኒኑ ክትኩስ ጀሚሩ። ሃለቃ ኸኣ ትፈልጦ ኢኻ፣ ፈራሕ ሰብ እንተርእዩ ኣይምሕሮን እዩ። ኣንታ ምሽሙሽ፣ ከተምስል ንካስትሮ ዝኣክል ጅግና ብጻይ ናይ ኣሜሪካ ደርፊ ሰሚዑ ኢልካ ደኣ ትነቅፍ። ኣምሰሉ፣ ተለይ ርእስኻ ኣቕንዕ። ኣንፈት ጸላኢ ርኢኻ ተኩስ። ናብዛ ጓል ርኢኻ እኳ ቁሩብ ሓቦ ኣይትገብርን ክብል ሽንግላጡ ኣውጺእዎ። ብድሕሪኡ ንሃለቃ ቀርቦ ስለ ዝነበርኩ ምስ ተኻተኽክዎ ብዛዕባኻ ጽቡቕ ገይሩ ኣዕሊሉኒ። ድሕሪ ውግእ ድግድግታ ኣብ ዝነበረ ኣኼባ ዝተዘርበ ኸኣ ኩሉ ሰሚዐዮ። ክገርመኪ ድሒረ እየ ፈሊጠ እምበር ባዕሉ ሰንበት ሰንበት ተሓቢኡ ሬድዮ ኢትዮጵያ ይሰምዕ ነይሩ ኢሎሞ። ሕሰብዮ፣ ሽዑ መፋርቕ 76 እዩ ነይሩ። ድምፂ ሓፋሽ ድሕሪ 2 ዓመትን ፈረቓን ኣቢላ እያ ክትጅምር። እቲ ጉዳይ ሕጂ ክትሓስቦ ከለኻ ማራ እዩ ዘስሕቕ። ምኽንያቱ እታ ናይ ጋንታና ሬድዮ ዜና ዓለም ወይ ሙዚቃ ብምስማዕ ክንዘናግዓላ እያ ተዋሂባትና። ኣነ ድማ ኣብ ህዱእ ኩነታት ክንህሉ ከለና ኩሉ ግዜ ቢቢሲ ከፊተ ዜና እከታተል እሞ ድሕሪ ዜና ሙዚቃ ስለ ዝፈቱ ናብ ሬድዮ ኩዌት ቀይረ ጥዑም ናይ እንግሊዝ ደርፍታት እሰምዕ ነይረ። ብድሕሪኡ ከም ገለ ምሳይ ስለ እተሃላለኸ ምሁር ተባሂሉ ኣብነት ኣብ ክንዲ ዝኸውን ናይ ጋንታ ሬድዮ ንበይኑ ብሒትዋ። ኣብ ክንዲ ዜና ሰሚዑ ንጋንታ ዝገልጸላ ንበይኑ ተፈልዩ ምዕራባዊ ሙዚቃ ጥራይ ይሰምዕ። እዚ ናይ ንኡስ ብርጅዋ ጠባይ እዩ። ንሃጸያዊ ባህሊ ምምዕባል ኢሉ ኢሉ ነዛ ነቐፌታ ኣሰክም ኣየብለንን። ሓደ ለሚዕ ስለ ዝነበረ ንጋንታ እምን ይቢልዋ። ኣነ ኸኣ ሜላ ይፈልጥ ክእለት ዘረባ የብለይ ሓደ ገታር እየ ነይረ። ብሕርቃን ቆለጭ ኢለ ሓሳዊ ኢለ የብለኪ። ስርዓት ከም ዝፈልጥ ነጥበ ስርዓት ግበር ኢልኒ። ብድሕሪኡ ጋንታ ብምልእታ ፈትያ ክሳዕ ትጸልእ ዝግር ውዒላትኒ። ከዕልለካ ዕድል ኣይረኸብኩን እምበር ኩሉ ሰሚዐዮ ነይረ። ሃለቃ ከይተረፈ ሓደ ሃዳሚ ተዛሪቡ ኢልና ዝፈለጥና ዘይብልና ንካስትሮ ቅልጥ ውዒልናዮ ኢሉ ሓኪኒ ነይሩ። ሽዑ እንታይ ዝጠቅም ንቕሓት ነይሩ ኢልካዮ ያ ካስትሮ። ነፍሲ ወከፍ ሰብ ብስምዒት ጥራይ እኮ ዝጓዓዝ ነይሩ። ሓቁ እዩ። ሽዑ ሲክሚክ ኣይነበረን። መጀመርያ ዝበዝሕ ሰብ ሓድሽ እዩ ነይሩ። ካልኣይ ነገር እቲ ወዲ ሓሞት እዩ ዘይነበሮ እምበር ኣብ ዲፕሎማሲ ሓያልን ኣዝዩ ተንኮለኛን ስለ ዝነበረ ነታ ጋንታ ከም ስርዓት እዩ ተቖጻጺርዋ። ሽዑ ብዘይካ መራሒ ጋንታ ዝነበረ ኣቡ ዓፋንን ካልኦት ክልተ ብጾትን ምሳይ ደው ዝብል ኣይተረኽበን። ደሓር ከኣ ሰብነተይ ጽቡቕ ኣብ ርእሲ ምንባሩ ማይ እንተረኺበ ሰብነተይ ይሕጸብ፣ ጸጉረይ ይምሸጥ ስለ ዝነበርኩ ወዲ በጃኹም ኮይነ እየ ዝስምዖም ነይረ። ብዝኾነ ከም ዝበልኩኺ ከም ሓደ ዝንቡል ተቖጺረ ብነቐፌታ ሓመደይ ንላዕሊ እዮም ገምጢሎሙኒ። ሳላ ኣቡ ዓፋን ድሒነ እምበር ንብሌቐት ምወረድኩ ነይረ። ምኽንያቱ ኮሚሽነር ጋንታ ንሳሕል ክወርድ ኣለዎ ኢሉ ተኻቲዑ ነይሩ። ኣቡ ዓፋን ግን ኣበደን ኢሉ ኣቕቢጽዎ። ዝገርመኪ ከም ኣቡ ዓፋን ዴሞክራሲያውን ፈታዊ ሓቅን ሰብ ርእየ ኣይፈልጥን እየ። ብጸቕጢ ኮሚሽነር ጋንታ ግን ዝገበርኩ ዘይብለይ ናይ 2 ሰሙን ወተሃደራዊ መቕጻዕቲ ክውሰነለይ ተገዲዱ። ዕድለይ ኮይኑ ኣብ ውግእ ድግድግታ መን ተባዕ መን ፈራሕ ምዃኑ ተፈሊጡ። እታ ትፈልጦ ዘይብላ ሆ ትብል ዝነበረት ሓፋሽ ከኣ ነቲ ሓቂ ተረዲኣቶ። ኣብታ ውግእ ወዲ ሃይለ እቲ ኮሜ ንብሎ ዝነበርና ምስ ተሰውአ ምኽትል መራሒ መስርዕ ኮይና። መሰንኮር ከኣ ከም ሕሱም ስለ እተቓልዐ ከም ክንቲት ፈኺሱ። ከም በዓል ወዲ ሃይለ ዝኣመሰሉ ቅኑዓትን ተባዓትን ኣበይ ይርከቡ? ኣብ ናይ ሻዕብያ ግን ጅግና ኣይነብርን እዩ ካስትሮ። ጀጋኑ ብዙሓት እዮም። ላኪን ኣብ ናይ ኲናት ተመኩሮይ ከም ወዲ ሃይለ ሕጹብ መዓንጣ ኣይረኣኹን። ኣይተጋገኻን ርሂጸ በላዕ። መስዋእቲ ዘይተርፍ እኳ ተኾነ ቁሩብ ግን ክጸንሕ ነይርዎ። ኮማንድስ ነይሩ። ኣብ 1976 ከም ተሰለፈ ትፈልጢ ዲኺ? ኣብ ዒላ ገመል ኣዕሪፍናሉ ብዝነበርና እዋን፣ ናብ ዓፋን ኮማንድስ ከለና ኣብ ሰሜናዊ ባሕሪ ደቂ ሓሊማ እናበልና ክንጓየየክን ከለና ይዝከረካ ዶ? ደሓር ደኣ ቦምባ ቻይና ዝበሃል መሰንበት ሱማ ኣምጺእኽን ተዓዊትክናልና እምበር፣ መጀመርያስ ንሕምቐክን ኢና ነይርና ክብሎ ከሎ ምስ ሰማዕክዎ እየ ፈሊጠ። ክገርመኪ፣ ኣብ ፖለቲካ ዝነበሮ ኣረኣእያ ድኹም ነይሩ እምበር፣ ዝኾነ ነገር ዕጅብ ዘይብሎ፣ ዝወጻሉ ጅግና እዩ ነይሩ። ከም ሃለቃ ሰብኣይ ክዋጋእ ኣለዎ እምበር፣ ከም ሰበይቱ ዶ ክምድር ውዕል፣ እንታይ ዝዓብስ ፖለቲካ እዩ እናበለ እዩ ዝዛረብ ነይሩ። ኣነ ክንቀፍ ከለኹ፣ መድፍዓጂ ብሬን ስለ ዝነበርኩ ጥራይ ኣብ ጎነይ ደው ኢሉ። እንተ ሃዲሙ ወይ ከኣ ከም ብርጅዋ ዋርድያ ከሎ እንተ ደቂሱ፣ በልዎ ጨርግፍዎ። እዚ ትብልዎ ዘለኹም ዘረባ ግን፣ ትም ኢልካ ኣንጭዋ ጸደፈት፣ ድሙ ተዓንቀፈት እናበልካ፣ ንሓደ ተዋጋኣይ ምድሃል ስለ ዝኾነ ጥራሽ ጌጋ እዩ። በጃኻትኩም ሰብ ከይስሕቐኩም ክብል ኣትሪሩ ተቓዊሙ። ወዲ ሃይለ ትፈልጥዮ እንዲኺ፣ ንሓመዱ ስለ ዝኾነ መን ብሒም ኢሉ ክዛረቦ። ሽዑ ንሃለቃ ብጅግንነቱ ይፈትዎ እኳ ተነበረ፣ ምስ ነቐፈኒ ንውሱን እዋን ጸሊእዎ ነይሩ። ዋይ፣ እዚ መድረኽ ክንደይ ይቀያየር ያ ካስትሮ። በዓል ሃለቃ ከይተረፉ ገረሙልካ ነይሮም ማለት ድዩ? ኢላ ብሰሓቕ ተነኽኒኻ ርሂጸ በላዕ። እዋ፣ ሃለቃን ጫረን እሞኻ እቶም ቀንዲ ጫፈርቲ እዮም ነይሮም። እዚ ክብለኪ ከለኹ ግን ተንኮል ኣይነበሮን። እቲ ጽቡቕ ናቶም ከኣ ነቲ ወዲ ምስ ፈለጥዎ ብነቐፌታ ኣይብላዕ ኣይስተ እዮም ገይሮሞ። መቸም ነቐፌታ እንቋዕ ዝቐትል ኣይኮነ። ንሱ ጥራይ ዘይኮነ ፍናነይ ክብ ኣብ ምባል እውን ዓቢ ተራ ነይርዎ። እሞ ሽዑስ ሞራልካ ካን ተሰፊፋ እያ ነይራ። ብሓቂ ክነግረኪ ርሂጸ ብላዕ ጽልኣት ነቐፌታ ዘይኮነ፣ እቲ ነቐፌታ ቁኑዕ ስለ ዘይነበረ ፈጺመ ኣይተቐበልኩዎን። ከረድኦም ተፈተንኩ ኸኣ ኣብ ርእሲኣ ተወሳኺ እናበሉ መህነነይ ኣጥፊኦሙለይ። ንውሱን እዋን ከም ዝንቡል ተቖጺረ ጋንታ ምልእቲ ከም ስርዓት ፈንፊናትኒ። ኣነ ኸኣ ምስ ዘይርዱኒ ሰባት ካብ ዝዛረብ ትም ምባል ይሓይሽ ዝብል መርገጺ ብምውሳድ ሬድዮ ይትንክፍ፣ ዜና ዓለም ኣይሰምዕ፣ ኣብ ፖለቲካ ትምህርቲ ርእይቶ ይህብ ኣጽቅጥ ኣቢለ። ሕሰብዮ፣ ሽዑ ናብ 26 ዓመት ዝጽጋዕ ኣብ ርሱን ዕድመ ዝነበርኩ መንእሰይ እየ ነይረ። ንሃገር ካብ መግዛእቲ ሓራ ከውጽእ፣ ሰበይተይን ደቀይን ጠንጢነ ተሰሊፈ ከብቅዕ፣ እንታይ ዓይነት ሰብ ምዃነይ ዘይፈልጡኒ፣ ከማይ ክጋደሉ ዝተሰለፉ ሰባት፣ ሬድዮ ሰሚዕካ እባ፣ ሙዚቃ ደገምካ እባ እናበሉ ከም ባምቡላ ክጻወቱለይ ከለዉ እንታይ ክስምዓኒ ከም ዝኽእል ገምግሚ። ናይ ሰውራ እወታዊ ነገር ግን ዳርጋ ማዕረ እቲ ዝተሃሰኻዮ ትደዓዓስን ትህነጽን ምዃንካ እዩ። እቲ ቀንዲ ከምኡ ዝገብረካ ድማ ዕላማ ስለ ዘለካን ቅድሜኻ ንዝሓልፉ ብጾትካ ከይትጠልም ስለ ትሓስብን እዩ። እዚ ድማ ምስቲ ሰውራ ናይ ምዕናውን ምህናጽን ባህሪ ዘለዎ ሓያል መስርሕ እዩ ዝብል ክልሰ ሓሳብ ዝቃዶ እምበር ዝጋጮ ኣይኮነን። ምስ ሓለፈ ኩሉ ጥዑም እዩ ካስትሮ። እነሀልኪ እንዶ፣ ከም ናይ ሓራስ ነገር ኩሉ ረሲዕናዮ። ሕጂ እኳ ብሰንኪ መሰንኮር ኣልዒልናዮ እምበር መን ዶ ምዘከሮ እዩ? ብኸምዚ ዝቐደመ ዕላል ወዲኦም ብድሕሪኡ ናብ ዝነበረ ናይ ቦጦለንን ሓይልን ኩነታት ብምስጋር ነዊሕ ተጓዒዞም። ካስትሮ ውሕጅ ኮርባራካ ወሪዳ ከይትጸንሖም እሞ ኣብ ቶኮር ወይ ኮርባራካ ተዓጊቱ ከይቅኒ ስክፍታ ስለ ዝነበሮ ጉዕዝኡ ብናህሪ ቀጺሉ። ቶኮር ክሳዕ ዝኣቱ ጥር ትብል መኪና ኣየጓነፈቶን። ኣብ ቶኮር ደሃይ ውሕጅ ክፈልጥ ስለ ዘለዎ ንፍርቂ ሰዓት ጸኒሑ። ናብ ቃሮራ ምስ ተበገሱ ውሕጅ ከይዓግቶም እሞ ኣብ መራፊት ወይ ቃሮራ ተኸርዲኖም ከይከርሙ ዝሰግኡ ብርክት ዝበሉ ሰብ ሎሪ ኣብ ፈቐዶ እንዳ ሻሂ ትምባኹ እናሰፈፉ በብጉጅለ ኮፍ ኢሎም ዱምና ክጻወቱ ምስ ረኣየ ግና ብመጠኑ ተጠራጢሩ። ሻሂ ሰትዮም ሰዓት 4 ድሕሪ ቀትሪ ካብ ቶኮር ተበጊሶም። ዝርከቡ ኣሰር መካይን ብዝሓደረ ካምሲን ስለ ዝተደፍነ፣ ካስትሮ ዝሓሸ እዩ ዝበሎ መገዲ እናመረጸ ንርብዒ ሰዓት ዝኣክል ድሕሪ ምኻድ ንእሽቶ ዝነዓቓ ሳጃ ሒዛቶ። ካብ መኪና ወሪዱ ብባዴላ ቁሩብ ድሕሪ ምፍሓር ሪዶታ ወሲኹ ንመኪና ብዘይ ገለ ጸገም መሰስ ኣቢሉ ኣውጺእዋ። ብርቱዕ ካምሲን ግዳ ሓዲሩ መገዲ ዳርጋ ብኹሉ ሸነኹ ሑጻ ተኾሚሩ ንምንቅስቓስ ሽግር ዝፈጥር ኮይኑ እዩ ጸኒሕዎ። ንየማነ ጸጋም እናተጠዋወየ ብሪዶታ ሓያል መገዲ ሸፊኑ። ምስ ዝነበረ ብርቱዕ ሃሩርን ዝጥቀመሉ ዝነበረ ከቢድ ማርሻን ድማ መኪና ብረስኒ ክትትኮስ ቁሩብ ተሪፍዋ። ክገብሮ ዝኽእል ኣማራጺ ግና ኣይነበረን። ሳጃ ኣብ ዘይብሉ ቦታ ፎኪስ ማርሻ እናተጠቕመ ካብ ሳጃ ዘለዎ ቦታ እናሃደመ መገዱ ክቕጽል ጸኒሑ ብማዕዶ ኩምራ ሑጻ ርእዩ። ዝሓሸ ቦታ መሪጹ ብናህሪ እኳ ተቖረጾ ዝበርትዐ ደቦቕቦቓ ኣጋጢምዎ። ሕጂ እውን ንመኪና ዝያዳ በንዚን ሂቡ ክሓልፍ ፈቲኑ። መኪና ግና ፍሒራ ፍሒራ ተሸኺላ። ከም ዝሃቦ ባዴላ ሒዙ ብምውራድ ኣብ ከባቢ ጎማ ዝነበረ ሑጻ ክጋልህ ፈቲኑ። እንተኾነ እቲ ብኽቱር ሙቐት ናብ ረመጽ ዝተቐየረ ድኹም ሑጻ ንስርኡ ሓሊፉ እናለብለበ ምስራሕ ስለ ዝኸልኦ ናይ መኪና ታቤቶ ኣውጺኡ ብምንጻፍ ክፍሕርን ሑጻ ክኣልን ጀሚሩ። መኪና ክሳብ ዲፈረንስያለ ጥሒላ ከም ዘላ ኣስተውዒሉ። ድሕሪ ከቢድ ጻዕሪ ኣብ ትሕቲ መኪና ዝነበረ ኩምራ ሑጻ ብምእላይ ጋህ ኢሉ ከም ዝረአ ገይርዎ። ምስቲ ዝነበረ ብርቱዕ ሙቐትን ሓመድን ግና ሰብነቱ ብረሃጽ ናብ ጭቃ ተቐይሩ። ድኻም ናተይ ኢሉ ስለ ዝሓዞ ግና ብዙሕ ኣይገደሶን። ስግኣቱ መኪና ከየውጽኣ ከሎ ካምሲን ከይጅምር እሞ መኪና ከይደፍና ጥራይ እዩ ነይሩ። ኣብ ከምዚ ኩነታት ርሂጸ በላዕ ክትገብሮ ትኽእል ነገር ከም ዘየለ ፈሊጣ ዘተባብዕ ርእይቶ ኣብ ምሃብ ጥራይ ተወሲና ነይራ። ካስትሮ መኪና ከውጽኣ ከም ዝኽእል ተኣማሚኑ ንርሂጸ በላዕ ክትድይብ ሓቢርዋ። ሞተረ ኣተስዩ ምስ ተበገሰ ድማ ከም ትጽቢቱ መሰስ ኢላ ወጺኣትሉ። ንገለ ሚእቲ ሜትሮ ጽቡቕ ድሕሪ ምኻድ ግና ዘይጠርጠሮ ድኹም ሑጻ ረጊጻ ክትፍሕር ጀሚራ። ንሜትሮታት እናፈሓረት ክትከይድ ጸኒሓ ኸኣ፣ እናንቃዕረረት ብምኻድ ዲፈረንስያለ ክሳዕ ዝሽመም ጥሒላ። ሳጃ ኣለዎ ዝበሃል ቦታ ወጺኤዮ እናበለ ኸሎ፣ ኣብ ዘይገመቶ ቦታ ተሸኺሉ ምትራፉ ኣዝዩ ሓሪቑ። ኦሮማይ! ክላ! ባዕ! ኢሉ ስቴርሶ ድሕሪ ምህራም ድማ ማዕጾ ከፊቱ ካብ መኪና ወሪዱ። ኣዝዩ ኣሸጋሪ ኩነታት ከም ዘጋጠሞ ዘይተረድኣ ርሂጸ በላዕ። ኣብሽርካ ካስትሮ ነብሲ፣ ኣይትሕረቕ፣ ኣይትሕረቕ። ከም ናይ ዓንተባ ክትወጸልካ እያ። ምሽክላ የለን ያ ብጻይ። እናበለት ደድሕሪኡ ወሪዳ። ተስፋ ከይቆረጸ ባዴላ ኣልዒሉ ብምድናን ሑጻ ክኣሊ ጀሚሩ። ርሂጸ በላዕ ክሹኻ ኣብ ርእሳ ጠምጢማ ኣብ ጥቕኡ ደው ብምባል፣ ቅድሚ ወርሒ በዚ ቦታ ክሓልፍ ከለኹ ግን እዚ ቦታ ጥጡሕ ዝነበረ ኮይኑ ተራእዩኒ። ስለምንታይ ንዑ ተኸቲልካ ዘይከድካ? ክትብል ተወኪሳቶ። ቅጥራን ዘለዎ ጽርግያ ትብል ዘላ መሲልዎ ስርሑ ከየቋረጸ፣ "ዋእ፣ ጽርግያ የብሉን እኮ እዚ ቦታ" ዝብል ሓጺር መልሲ ሂብዋ። ናይ ሓመድ ጽርግያ ማለተይ እየ እኮ። ኣስዒባ፣ ጽቡቕ ኣለኺ። እዚ ቦታ እዚ ግን ከም ካልእ ቦታ ኣይኮነን። እዚ ኩሉ ሓሓሊፉ ተኾሚሩ ትርእዮ ዘለኺ ሑጻ፣ ትማሊ ወይ ቅድሚ ትማሊ ኣብዚ ነበረ። ጽባሕ ወይ ድሕሪ ጽባሕ ኸኣ ቦታ ይቕይር ይኸውን። ካምሲን ስለ ዝደፍኖ፣ እቲ ቀንዲ ጽርግያ ኣበይ ከም ዘሎ ክትፈልጦ ኣጸጋሚ እዩ። ሓደ እዋን ዝከረኒ፣ ኣብዚታት ኣቢላ ሓንቲ ኤነትሪ ሳጃ ተታሒዛ። ካብ መራፊት መጺና ክሳዕ ንረድኣ፣ ኣብ ውሽጢ ሓንቲ ሰዓት ክሳዕ ስፖንዳኣ ምሉእ ብምሉእ ተዋሒጣ ጸኒሓትና። እዚ ክብለኪ ከለኹ፣ እቲ ሽዑ ዝነበረ ካምሲን ክትኣምኖ ዘጸግም፣ መፈጠርካ ዘጽልእ እዩ ነይሩ። እቲ ሑጻ ክግጭበካ ከሎ፣ ቆርበትካ ዝበርደድካ ዘሎ ኮይኑ ይስምዓካ። 20 ንኸውን ሰባት፣ ድሕሪ ናይ 6 ሰዓትን ፈረቓን ከቢድ ስራሕ፣ መኪና ሙሉእ ኣካላታ ከም እትረአ ጌርና ይብለኪ። ብጣዕሚ እዩ ኣድካሚ። ርሂጸ በላዕ ዝሰምዓቶ ምእማን ኣሸጊርዋ። ተደቢሩ ሑጻ ክጋልህ ምስ ተዓዘበት ከኣ፣ ኣብ መሬት በጢላ ብኽልተ ኣእዳዋ ሑጻ ክትግሕጥ ፈቲና። ኣቲ ተስኢ እስከ በጃኺ፣ ዋ ተስኢ፣ ዋ እንታይ ተርእይና ኣለኺ? ኢሉ እናተቓወመቶ ብኢዳ ወጢጡ ሓፍ ኣቢልዋ። መራር ጸሓይ ዝባኑ እናወቕዓቶ፣ ብኽልተ ሸነኽ ጎማ ዝነበረ ኩምራ ሓመድ ግሒጡ ድሕሪ ምእላይ፣ መኪናኣ ንቕድሚትን ንድሕሪትን ኣንቀሳቒሱ ከውጽኣ ከም ዝኽእል ስለ ዝገመተ፣ ኣብ መኪና ደይቡ። በንዚና እናሃበ ክልተ ሰለስተ ግዜ ንቕድሚትን ንድሕሪትን ኣንቀሳቒስዋ። እንተኾነ፣ ክትወጽእ መምስ ቀረበት፣ እናፈሓረት ሞኽ ኣቢላቶ። ኣብ መወዳእታ ብሓይሊ ፈንጢሱ ከውጽኣ ክብል ቃዕ ዝብል ድምጺ ኣስሚዓ ኣብ ዘላቶ ዓሪፋ። ስምያስ ከም ዝሰበረት ስለ ዝተረድኦ ኸኣ ብሕርቃን ኩምትር ኢሉ። ካስትሮ ዝያዳ ዘተሓሳሰቦ ግን ናይ ርሂጸ በላዕ ኩነታት እዩ ነይሩ። ምኽንያቱ ይትረፍ ኣብቲ ዘይተኣደነ ሑጻ እሞ ነዊሕ መገዲ ኣብ ጥጡሕ ቦታ እኳ እግራ ሰለል እናበለት ብጸገም እያ ትጓዓዝ ነይራ። ብዛዕባኣ እናሓሰበ ካብ ጋቢና ወሪዱ ኣብ ጎኒ መኪና ኣብ ዝነበረ ድነ ኮፍ ብምባል ንገለ ካልኢታት መደብ ክሕንጽጽ ፈቲኑ። ርሂጸ በላዕ ብዝኾነ መገዲ ምስኡ ብእግሪ ክትከይድ ከም ዘይትኽእል ስለ ዝተረድኦ፣ ካምሲን ከየርከቦ ንመራፊት ክብገስ እሞ ረዳት ሒዙ ክምለስ ዝሓሸ ኣማራጺ ኮይኑ ረኺብዎ። ናብታ ተወሳኺ ጸገም ከም ዝኾነቶ ተረዲእዋ፣ ብውሽጣ ትቕሎ ዝነበረት ርሂጸ በላዕ ጥምት ኣቢሉ ኸኣ፣ መኪና ኢዳ ሂባ ርሂጸ በላዕ፣ ኣብዚ ኮፍ ኢልና ምሕዳር ከኣ ትርጉም የብሉን። ስለዚ ንመራፊት ክኸይድ ግድነት እዩ። ንስኺ ግን ኣብዚ ተጸናሕኺ እዩ ዝሓይሽ። እዚ ሑጻ እዚ ይትረፍ ንዓኺ ጥዑይ እግርን ዘለዎ ሰብ ከይተረፈ መስገደል እዩ። ኢልዋ ብዝቓዘነ ድምጺ። ሓሪፍ እምበር፣ እንታይ ጸገም ኣለዎ እሞ? ንስኻ እኳ ዘለኻዮ። ኣነ ደኣ ኮፍ ኢለ ምጽባይ ዶ ከይጽግመኒ ኢሉ። ላኪን በዚ እሳተ ጎመራ ከመይ ኢልካ ክትከይድ ኢኻ? ቁሩብ መሬት ዘይዝሕለልካ ያ ካስትሮ። ኢላቶ ወቕዒ ከይወድቆ እናተሰከፈት። ንሱ ጽቡቕ ኣለኺ። መሬት እናመሰየ ተኸይዱ ግና ካምሲን ስለ ዝለዓል ናበይ ከም ተብል ኣይትፈልጥን ኢኻ። እንተነውሐ ናይ ሰዓትን ፈረቓን መገዲ ስለ ዝኾነ፣ ማይ እንተተማልኤ ጸገም ኣይኮነን። ቁሩብ ናትኪ ጥራይ ዘሰክፈኒ። ምስ በላ፣ ኮፍ ኢልዎ ካብ ዝጸንሐ ብድድ ኢሉ። ብዛዕባይሲ ቅሰን ካስትሮ፣ 2 ሰዓት ዘይኮነ 10 ሰዓት ክጽበ ይኽእል እየ። ይስለጥካ ጥራይ። ኣብ ማኪና ተኾዲመ ምጽባይ ዶ ከይጽግመኒ ዲኻ? ክትብል ኣተባቢዓቶ። ኣብ ጸምጸም በረኻ ብዘይ ዝኾነ መከላኸሊ ዝኾና ነገር ምትራፋ ስለ ዘሰከፋ ግና ኣብ ኣእምሮኣ፣ ቦምባ ወይን ከላሽን እንተዝህልወኒ ክንደይ ጽቡቕ ምኾነ ነይሩ ያኽ። ዝብላ ቃላት ይድውላ ነይረን። በቲ ካብ ሓቦ ዝተበገሰ መልሳ ተሓጒሱ፣ በሊ ምናልባሽ ተጠሚኺ ካብዚ ታንክ ማይ በጽቢጽኪ ስተዪ። እንተ ደሊኺ ማንጉስ እውን ኣለኪ። ኣብ ዕረፍቲ ዘሎ መርዓውቲ ዝለኣኹኒ እዩ ነይሩ። ምናልባሽ ካምሲን እንተተላዒሉ ኣብ ውሽጢ መኪና ከለኺ ከይደብየኪ ተጠንቀቒ። ከሎ ገና ካብ መኪና ወጺእኺ ጽንሒ። ንምጥንቃቕ ዝኣክል ተዘይኮይኑ ቀልጢፈ ምምላሰይ ኣይተርፍን እዩ። ድሕሪ ምባል፣ እወ፣ ሓደ ነገር ረሲዐ ነይረ። ዓይኒ ምስ ሓዘ ስለ ዝምለስ ወይ ካምሲን ከርክበኒ ስለ ዝኽእል፣ ብማዕዶ መብራህቲ መኪና እንተ ርኢኺ፣ ነዚኣ ላዕልን ታሕትን እናበልኪ ብመብራህቲ ምልክት ሃብና። ኢሉ ከመይ ክትገብር ከም ዘለዋ ሓቢርዋ። ድሕሪኡ ኣብ ጋቢና ዝነበረት ጋሎን ማይ ፍርቃ ኣብ ንእስ ኢላ ብራኳ ንህሪ ጸበላ ኣትሪፉ ክብገስ ድሉው ኮይኑ። ገለ ከም ዝረስዐ ሰብ ግና ዝን ድሕሪ ምባል፣ ነታ ክገይሽ ከሎ ካብ ዕጥቁ ፈልይዋ ዘይፈልጥ ሽጉጥ ካብ ክሪስኬቶ ኣውጺኡ ኣብ ማዕጥቆኡ ሸኪዕዋ ክወርድ ከሎ ርሂጸ በላዕ ትዕዘብ ነይራ። ርሂጸ በላዕ እታ ሽጉጥ ምስኣ ክትጸንሕ ተመንያ እኳ ተነበረት፣ ከምኡ ክትብሎ ግና ትብዓት ኣይረኸበትን። ካስትሮ ናብ ጉንቦ ኢዱ ቁሊሕ ኢሉ ልክዕ ሰዓት 5:15 ናይ ምሸት ከም ዝነበረ ምስ ኣረጋገጸ፣ እሞ ቻው በሊ ርሂጸ በላዕ፣ ኣይትሕመቒ ኢኺ። ኢልዋ ነታ ኣብ ፍርቂ ዝተሰብረት ስምያስ ኣንጠልጢሉ ጉዕዝኡ ፈሊሙ። 10 ስጉምቲ ኣቢሉ ምስ ከደ፣ ሃንደበት ኣብ ኣእምሮኡ ሓደ ነገር ብልጭ ኢልዎ። ዓበይቲ መካይን ህግሓኤ ካብ ስዋኪን ኣብ ዝጓዓዛሉ ዝነበራ እዋን፣ ቶከር ከይበጻሕካ ኣብ ዘሎ ደግዳግ ዝበዝሖ ቦታ ገፈፍ ክብላ ከለዋ፣ ኣብቲ ከባቢ ዝርከቡ ሃደንዳዋ ኣብ ልዕሊአን እናደየቡ ዝተፈላለየ ንብረት ይሰርቁ ከም ዝነበሩ መራሕቲ መኪና ከም ዘዕለልዎ ትዝ ኢልዎ። ካብዞም ሰረቕቲ እዚኣቶም ይኹኑ ካልኦት ሰበኽ ሳግም ከም ገለ በቲ ከባቢ ዘወር እንተ ኢሎም፣ ነተን ኣብ ልዕሊ መኪና ዘለዋ ዘይጠቕማ ሓጻውንን ቀንጠመንጥን ክወስዱ ክብሉ ጸገም ክፈጥሩላ ከም ዝኽእሉ ተረዲእዎ። ንሱ ጥራይ ዘይኮነ፣ ኣብ ጥራይ ጎልጎል ረዳኢ ዘይብላ ጓል ኣንስተይቲ እንተረኺቦም፣ ብግብረ ስጋ ክደፍርዋ ዓዳሚ ሃዋህው ስለ ዝፈጥር፣ ንስግኣቱ ዝያዳ ክብ ኣቢልዎ። ካብዚ ተበጊሱ ኸኣ፣ ካልእ ተተረፈ እዛ ሽጉጠይ ክገድፈላ ኣለኒ ብምባል ገጹ ገልቢጡ ናብኣ ተመሊሱ። ኣብ ዝነበረቶ ደው ኢላ ትዕዘቦ ዝነበረት ርሂጸ በላዕ ኩነታቱ ገሪምዋ። እንታይ ደኣ ረሲዕካ ካስትሮ? ክትብል ተወኪሳቶ። ሓደ ነገር እንድየ ረሲዐ ኢሉ ናብኣ ብምቕራብ ነታ ሽጉጥ ካብ ማዕጥቑኡ መዚዙ፣ ሕማቕ ኣሎ ጽቡቕ ኣሎ እንኪ ምሳኺ ሓዝያ ኢሉ ኢዱ ወስ ኣቢሉላ። ዘረብኡ ከይወደአ፣ ላእ፣ ኣብ መንገዲ ዘጋጥመካ እንታይ ትፈልጥ? ምሳኻ ክትሕዛ ኣለካ ካስትሮ። ኢላቶ ካብ ክሳድ ንላዕሊ። ወዲ ተባዕታይ ስለ ዝኾንኩ ኣነ ሓይሽ ካባኺ። እዚ ቦታ እኳ ማእሙን እዩ ዘፍርሕ ነገር የብሉን። መን ይፈልጥ ዝኾነ ነገር ከጋጥመኪ ስለ ዝኽእል ግን ሒዝክያ እንተጸናሕኺ ይጽላእን እዩ። የግዳስ ጥንቅቕ በሊ። ኣብ ኣድላዪ ኩነታት እምበር ተቐዳዲምኪ ምትኳስ ኣገዳሲ ኣይኮነን። ጽቡቕ ኣለኻ ካስትሮ። ሕሳብካ ተረዲኡኒ ኣሎ። ማሺ ቅሰን ጥራይ ቅሰን። ከም ብሓድሽ በቃ ቻው በሊ ኢልዋ መገዱ ቀጺሉ። ርሂጸ በላዕ ኣብ ጎኒ መኪና ተጸጊዓ ደው ብምባል ንካስትሮ ካብ ኣዒንታ ክሳዕ ዝኽወል ከይረብረበት ክትጥምቶ ድሕሪ ምጽናሕ፣ ምስሉ እናደቐቐ ከይዱ ምርኣይ ምስ ሰኣነቶ፣ ብሰላም ክምለሳ እናተመነየት ኣብ ጋቢና ኣትያ። ትኩስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተቲዑ። ዘራጊ እንከሎ ግን